ክብርን እግዚአብሔር ይሁን ያ አርስትና ሕልሚ እዩ ዘሎ ማለት እዩ ሕልምን ትርጉማቱን አፈታትሑን ኢና ንርኢ ዘለና ማለት እዩ እጂ ቀንዲ አተኩሮና ማለት እዩ መጽሐፍ ቅዱስ መጽሐፍ ሓለምቲ እዩ ኩሎም እቶም ኣብ መጽሐፍ ቅዱስ ዘለው አቦታት ማለት እዩ ዝበዝሑ ኩሎም ዝበዝሑ ካባታቶም ማለት እዩ እግዚአብሔር ብሕልሚ ገይሩ ዝተዛረቦም ሰባት ብሕልሚ ገይሩ ዝመርሖም ሰባት ብሕልሚ ገይሩ ዝገሰጾም ሰባት ብሕልሚ ገይሩ ዘተባብዖም ሰባት እዮም ማለት እዩ ስለዚ ንምንታይና ነዛ አርእስቲ ዝንሪኦ ዘለና እንድሕር ደኣ ኢልና ማለት እዩ እንሓልሞ ሕልምታት ኩሉ ማለት እዩ ብፍላይ ካብ እግዚአብሔር እንድሕር ደኣ ኮይኑ ሰለስተ ምንጭታት ኣለዎ ኢልና ስለዝነበርና ቀዳማይ ካብ እግዚአብሔር እዩ ክኸውን ይኽእል እዩ ካልኣይ ካብ ስጋና ሳልሳይ ወይ ካብቲ ንውዕሎ ካብ ስጋና ማለት እዩ ሳልሳይ ድማ ካብ ሰይጣን ስለዚ እቲ ክልተ ካብ ስጋናን ካብ ሰይጣንን አሊና እቲ ካብ እግዚአብሔር ዝኾነ ሕልሚ ሸለል ከይንብሎ መጽሐፍ ቅዱስና ንባዕሉሲ ናይ ሕልሚ መጽሐፍ እዩ መጽሐፍ ቅዱስና ንባዕሉሲ ብሕልምታት ዝመልአ መጽሐፍ እዩ እሞ አምላኽ ከም ዝዛረበና ዘሎ ፈሊጥናሲ ምስ ድምፂ እግዚአብሔር ከመይ ጌርና ንጓዓዝ ሕልሚ እግዚአብሔር ተዛሪብና ፈቲሕና ከመይ ጌርና ንጓዓዝ እዩ ትሕላማና ማለት እዩ እግዚአብሔር ተመስገነ ይሁን ስለዚ ዕላማ ሕልሚ ሞበሉ ሓሙሽተ ነጥቢ ክንጠቅስ ኢና ዕላማ ሕልሚ እግዚአብሔር ብሕልሚ ክዛረብ ከሎ ሓሙሽተ ዕላማታት ኣሎ እግዚአብሔር ብሕልሚ ክዛረብ ከሎ እግዚአብሔር ብሕልሚ ክዛረበና ከሎ ሓሙሽተ ዕላማታት ኣለዎ እቲ ቀዳማይ ዕላማ ንሰብ ካብ ክፉእ መንገዱ ንምምላስ እዩ ማለት ቀዳማይ ዕላማ ንሰብ ካብ ክፉእ መንገዱ ንምምላስ ንሰብ ቁኑዕ መንገዲ ንምርኣይ ንኣብነት ዘፍጥረት 20:3 እቲ ታሪክ ንፈልጦ ኢና ብዛዕባ አቢሜሌክ እዩ ዝዛረብ ኣብዚ ማለት እዩ አቢሜሌክ ንሳራይ ሰበይቲ አብርሃም ምስ ወሰዳ አምላኽ ብለይቲ መፅኡ እንታይ ኢልዎ እዛ ወሲድካያ ዘለኻ ሰበይቲ በዓልቲ ሰብኣያ እሞ እንሆ ብሰራኽ ትመውት ኢኻ በሎ ቀፅለለይ 3:4-5 አቢሜሌክ ግን ማለት እዩ ሰበይቲ ሰብኣይ ከም ዝኾነት ከም አቢሜሌክ ኣይቀረባን ነበረ እሞ ጎይታይ ንጻድቕ ህዝቡ እንዶ ትቀትል ኢኻ ባዕሉ ዶ ኣይኮነን ንሳ ሓብተያ ዝበለኒ ንሳ ባዕላ ድማ ንሱ ሓወ ይበለትኒ ብፅፁይ ልበይን ብፅፁይ ኢደይን እየ ዝገበርኮ ፍቅዲ 6 ያ ሕጂ ከዓ አምላክካ ብሕልሚ ኣነ እውን እዚ ብፅፁይ ልብኻ ከም ዝገበርካዮ ፈሊጠ ኣነ ድማ ኣብ ቅድመይ ሓጢያት ከይትገብር ኢኹም ንሰብ ካብ ክፉእ መገዱ መታን ክመልሶ ኢለ ኣለኹ ማለት እዩ እግዚአብሔር ብሕልሚ ገይሩ ዝዛረበና ንሰብ ካብ ክፉእ መንገዱ መታን ክመልሶ ካብ መንገድና መታን ክመልሰና ኢዮብ ምዕራፍ 33 ከዓ እንድሕር ዳሪኹም ኢዮብ ምዕራፍ 33 ካብ 14 ክሳብ 18 ዘሎ ኢዮብ ምዕራፍ 33 ኢዮብ ምዕራፍ 33 ካብ 14 ያ እሺ እንታይ ኢሉ አምላኽ ሓንሳ ክልተ ሳዕ ይዛረብ ሰብ ግና ኣይቕልብን ብሕልሚ ብናይ ለይቲ ራእይ ንሰብ ከቢድ ድቃስ ምስ ወደቆ ኣብ ዓራቱ ምስ ደቀሰ ርኢኹም አምላኽ ክንደይ ሳዕ ይዛረብ ሓንሳ ክልተ ሳዕ ይዛረብ ስለዚ ክዛረብ ከሎ ግን እንታይ እዩ እቲ ዕላሙ ፍቅዲ 16 ራእይዎ ንሰብ ካብ ግብሩ ምእንቲ ክመልሶ ንሰብ ንምንታይ ካብ ግብሩ ምእንቲ ክመልሶ ካብ ትዕቢድ እውን ክስውሮ ንነብሱ ካብ ዓሚቕ ምእንቲ ክባልሓ ንህይወቱ እውን ካብ ሴፍ ከናግፋስ ሽዑ ንእዝኒ ሰብ ከፊቱ ንተግሳፁ ይሓትሞ ኢሉ ማለት እዩ ዋላ ንቐፅል 19 ንሰብ ኣብታ ምድቃሱ ብስቅያት ኣብ ዓጽሙ ኩሉ ግዜ ብቃንዛ ይቅጻዕ
ሽዑ ህይወቱን እንጀራ ነፍሱን ንጥዑም መግቢ ትምፍፍኖ ዘይርአ ክሳዕ ዝኸውን ስጋኡ ይማስል እቲ ቅድም ዘይተረኣየ ኣዕፅምቲ ይቕላዕ ከምኡ ነፍሱ ናብ መቃብር ህይወቱ ናብ ቀተልቲ ትቐርብ ንሰብ እታ ቀንዕቲ መገዲ ዝምህሮ ካብ ሓሻት ሓደ ማእከላይ ኮይኑ ዝሕልዎ መልኣኽ እንተተረኽበ ግና ሽዑ ንሱ ካሕሳ ተቐቢለ እሞ ናብ መቃብር ካብ ምውራድ ኣድሕኖ ኢሉ ይርሕርሓሉ እንዳበለ ይቕፅል ማለት እዩ ኢንፋክት ካብዛ ፍቕዲ 23 ንድሕሪ ዘላ ኤግዛክትሊ ብዛዕባ ክርስቶስ እያ ትዛረብ ማለት እዩ ስለዚ እንታይ እዩ ግን እቲ ዕላማ ናይ ሕልሚ ንሰብ ካብ መንገዱ ካብ ክፉእ ግብሩ መታን ክመልሶ ካብ ትዕቢት መታን ክስውሮሲ ደቂሱ ከሎ እግዚአብሔር ንድምፁ ብሕልሚ ገይሩ ኣብ እዝኒ ሰብ ይሓትሞ ስለዚ ዕላማ ናይ ሕልሚ ቀዳማይ እንታይ እንድሕር ዳኢልና እግዚአብሔር ክዛረበና ከሎ ንሰብ ካብ ክፉእ መገዱ መታን ክመልሶ እሺ ካልኣይ ዕላማ ናይ ሕልሚ እግዚአብሔር መደቡን ዕላሙን ንምፍላጥ ዘፍጥረት 28 ማለት እዩ ዘፍጥረት 28 ካብ 11 ክሳብ 22 ነዊሕ ብጣዕሚ ግን ጽቡቅ እንተሕርዳ ኣምቢናዮ ካብ 10 ነንብባ እሺ ዘፍጥረት 28 ንሰብሲ እንታይ መደቡን ዕላሙን ንምፍላጥ ማለት እዩ መጻኢ መደብ ምክንያቱ ሕልሚ እንድሕር ሓሊምና ናይ እግዚአብሔር ፕላን ኣብ ኢድና ኣትሎ ኢልና ነርና ስለዚ ጽቡቅ ፕላን እንድሕር ዳ ኮይኑ ንጽልየሉ ነቃላጥፎ ንዕቅቦ ኪፕ ንገብሮ ከምቲ ደርሆ ንንቋቁሖ ሓቂፋ ጫቁዊት ከም ትገብሮ ከምኡ ጌርና ድማ ንሕና ብጸሎትን ምስ ኣምላኽ ምስ ፍቃዱ ብምስምማዕ ማለት እዩ ኩሉ ግዜ እንዳጸለና ክሳዕ ድውለድ እቲ ሕልሚ ኩሉ ግዜ ምስ ኣምላኽና ሓቢርና ደው ንብል ማለት እዩ እንድሕር ዳ ናይ ጸላኢ ሕማቅ ዕላማ ከም ዝኾነ ፈሊጥና ድማ ምስ ኣምላኽና ኮይና በቲ ዝረኣናዮ ሕልሚ ንጸላኢ ንዋጋ ስለዚ ቀዳማይ ካልኣይ ዕላማ ናይ ሕልሚ መደቡን ዕላሙን ናይ እግዚአብሔር ንምፍላጥ እዩ እሺ ያዕቆብ ከዓ ካብ ቤኤርሸባዕ ወፂኡ ናብ ካራን ኣቢሉ ኸደ ፀሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በፅሐ ኣብ ሓደረ ካብ ኣማንታ ቦታ ወሲዱ ድማ ተተርእይስዋ ኣብታ ቦታ ደቀሰ ሓለመ ከዓ ኣስተውዕሉ ላዚኣ ሓለመ ከዓ እሞ እንሆ መሳልል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ እንሆ ከዓ መላእክቲ ኣምላኽ ይድይብሉን ይወርዱሉን ነበሩ እንሆ ድማ እግዚአብሔር ኣብ ልዕሊኡ ደው ኢሉ በሎ ኣነ እግዚአብሔር ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንዓኻን ንዘርእኻን ክህባ እየ ዘርእኻ ድማ ከም ሓመድ ምድሪ ክኸውን እዩ ንምዕራብን ንምብራቅን ንሰሜንን ንደቡብን ክሰፊሕ ኢኻ ኩሎም ዓሌታት ምድሪ ከዓ በኣኻን ብዘርእኻን ክባረኹ እዮም እንሆ ከዓ ኣነ ምሳኻ እየ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብቲ ኸዶ ኩሉ ክሕልወካ እየ ናብዛ ምድሪ እዚኣ ድማ ክመንሰካ ያዕቆብ ካብ ሓዊ እዩ ዝሃድም ዘሎ ፈሪሑ እዩ ዝሃድም ዘሎ እንዳኩ እዩ ዝኸይድ ዘሎ ግን ኣምላኽከ መደቡን ዕላሙ እንታይ ክገብሮ ከሎ ንሪኦ ከፍልጦ ከሎ ንሪኦ ኣነ ኣምላኽ ኣቦኻ ኣምላኽ ኣብርሃም ኣምላኽ ይስሐቅ እየ መንነቱ ይገሊፅሉ ድሕሪኡ መደቡ ከፍልጦ ከሎ ንሪኦ ክትወርስ ኢኻ ዘርእኻ ክበዝሕ እዩ ናብዛ ቦታ እዚኣ ክመልሰካ ኣይሓድገካን ኣይጥንጥነካን ኢሉ ማለት እዩ ሳዕ መወዳእታ ሽዑ ያዕቆብ ከዓ ከም እንደገና ነቲ ዝረኣዮ ሕልሚ ማለት እዩ በቃ ናይ እግዚአብሔር ከም ዝኾነ ተረዲእዎ ብኸመይ ኣተራጓጉማ ኢንፋክት ኣተራጓጉማ ከምቲ ኣምላኽ ዝበለሎ ኣይኮነን ቁርብ ውፅእ ዝበሎ ነገራት ኣሎ ማለት እዩ ግን እቲ ሕልሚ ካብ ኣምላኽ ከም ዝኾነ ተረዲእዎ በቲ ሕልሚ መሰረትካ ክፅሊ ከሎ ንሪኦ ማለት እዩ ኢየሱስ ክርስቶስ ጎይታ እዩ ኦኬ ሳልሳይ እቲ ሳልሳይ ዕላማ ናይ ሕልሚ ንምትብባዕ እዩ ማለት እዩ ንምትብባዕ ኣምላኽ ብሕልሚ ገይሩ እንታይ ገብረካይ የተባብዓካይ ሓደ ካብቲ ዓይነታት ሕልሚ ዝረኣናዮ ናይ ምትብባዕ ሕልሚ ልክዕ ከም ኣብ ነዊሕ ፐላሶ ዘለኻ ኮንካ ይረኣየካ ሞ በቃ ብሓጎስ በቃ ፀጉርካ ተኸይፉ ይውዕል ደስ ኢልካ ከም ዝውዕል ማለት እዩ ስለዚ ኣምላኽ ሓደ ካብቲ ዕላማ ናይ ሕልሚ ዝጥቀመሉ ንምንታይ እንድሕር ዳኢልና ማለት እዩ ንምትብባዕ መሳፍንቲ ምዕራፍ 7 ንፈልጦ ኢና እዚ ካብ 13 ክሳብ 15 ዘሎ ጊደዎን ማለት እዩ ጊደዎን ፈሪሑ ነይሩ ኣብ መጀመርያ 32,000 ሰራዊት ነይሮሞ እግዚአብሔር እዚኦም በዚሖም ኣለዉ ኢሎም ካብኣታቶም ድማ ማለት እዩ ኩሎም ተመሊሶም 3,000 ሰባት እዚኣቶም እውን በዚሖም ኣለዉ ኣብ መወዳእታ 300 ሰባት እዮም ተሪፎም ስለዚ ጊደዎን ምስ እግዚአብሔር ብዙሕ ተወራሪዱ
ሓንሳ እዚ ምድሪ ንቑፅ ይኹን እዚኣ ጥራሕ እዛ ፀምሪ ጥራሕ እዚኣ ንእሽተይ ጥራሕ ንቕፅቲ ትኹን ሓንሳ እዚኣ ጥራሕ ንቕፅቲ ትኹን እዚ ምድሪ ኩሉ ማይ ወይ ድማ ጠሊ ይግበር ሽዑ በቃ እግዚኣብሔር ኢልዎ ኪድ ናብቲ ሰፈር ፀላእትካ ኪድ ምስ በሎ እቲ ሕልሚ ናይ ፀላእቱ ክሰምዖ ከሎ ድሓር ክንመፆ ስለ ዝኾና ሕልፍ ዝብሎ ዘለኹ ስለዚ ነቲ ሕልሚ ናይ ፀላእቱ ሕልሚ ናይ ፀላእቱን መፍትሑን ምስ ሰምዐ ግና በቃ ብድሕሪኡ ናብ ዓወት ክኸይድ ከሎ ንሪኦ እግዚኣብሔር በቲ ሕልሚ ገይሩ እንታይ ገይርዎ ንጊደዎን ኣተባቢዕዎ ስለዚ ሳልሳይ ዕላማ ናይ ሕልሚ ንምትብባዕና እዩ ዝመፅእ ማለት እዩ እንድሕር ደኣ እግዚኣብሔር ብሕልሚ ገይሩ ተዛሪብካ እንድሕር ኩነታት ርኢኻ ተባዕ ኢኻ ትኸውን ኣይትፈርሕን ኢኻ ኣሕዋተይ ውሳነታት ክትውስን ተባዕ ትኸውን ማለት እዩ ኢየሱስ ጎይታ እዩ ራብዓይ ዝመፅእ ወይ ድማ መፃኢ ነገራት ንምፍላጥ መፃኢ ማለት እዩ ናይ ነዊሕ እዋናት ዝኸውን ነገራት ከፍልጠካ ከሎ ማለት እዩ ንኣብነት ዘፍጥረት 37:5-10 ከምኡ ትንቢት ዳንኤል ኣለና ማለት እዩ ንዮሴፍ ሲ በቃ እታ እንዳእተይ ደው ኢላ እንዳእትኩም ግን ክሰግዳላ ካላ ርአዮም ሰውንስ ድሕሪስ ክንደይ ዓመታት ፀኒሑ ማለት እዩ ከባቢ 13 ዓመታት ዝኣክል ፀኒሑ ማለት እዩ ከባቢ 13 ዓመት ዝኣክል ፀኒሑ ትሕልሚ እቲ ሕልሚ ኣብ ኣየራት ይሰርሕ ነይሩ ሕልሚ ሂወት ኣለዎ ብርኻት ኣሕዋተይ ሕልሚ ሂወት ኣለዎ እግሪ ኣለዎ ሕልሚ እንታይ ኣለዎ እግሪ ኣለዎ ሂወት ኣለዎ ኣይጠፍእን ዝገርመኩም ነገር ኢንፋክት ኣእምሮና ብጣዕሚ ንእሽተይ እዩ ብጣዕሚ ከምዚ ፕላስቲክ ዓይነት ንእሽተይ እዩ ኣእምሮና ዳትስ ዋይ ፀሓፍዎ ዝብለኩም እንድሕር ዘይፀሓፍኩሞ ክትርስዕዎ ኢኹም ግን ኣይጠፍእን እዩ ሕጂ እቲ መፅሓፍ እንታይ ዲቴይል ኩሉ ንክትዝክሮ ማለት እዩ እምበር ክፍፀም ከሎ ከም ጫፍ ዋይ እዚኣ ስሪያ ነይረ ገለ እንዳበልካ ክፍፀም ይኽእል እዩ ግን እቲ ዕላማ ናይ ሕልሚ እንታይ መፃኢ ነገራት የፍልጠካ ማለት እዩ ገሌና እኮ በቃ ንዓመታት እንታይ ከም ዝኸውን ፈሊጥና ኣለና ኣብ ቅድሚና ዘሎ መዓልታት ፈሊጥና ኣለና ኢየሱስ ክርስቶስ ጎይታ እዩ ሓምሻይ ከዓ ንምምራሕ ኢንስትራክት ይገብረካ ምህረካ ማለት ኢንስትራክት ንምምራሕ መሪሕነት ማቴዎስ ምዕራፍ 1:20 ናይ ዮሴፍ ዘለና ኩሉ ንፈልጦ ኢና ንማርያም እንታይ ግበራ ኢልዎ ውሰዳ ኢልዎ ይመርሓካ ናበይ ከም ትኸይድ በየን ከም ትስጉም እንታይ ክትገብር ከም ዝግባእካ እንታይ ክትዛረብ ከም ዝግባእካ በዓል መን ከም ዝታናኾኑኻ በዓል መን ክፍኣት ይሓስብልካ ከም ዘለዉ ክትዛረብ ዲኻ ዘለካ ስቕ ዲኻ ክትብል ዘለካ ይመርሓካ በቃ ኢንስትራክት ይገብረካ ይምህረካ ማለት እዩ ዓይነይ ናባኻ ኣቢለ ክምህረካ ዝብለካ ናይ እግዚኣብሔር ቃል ይምህረካ እግዚኣብሔር በቃ ይምህረካ ማለት ስለዚ እግዚኣብሔር ብሕልሚ ገይሩ ክዛረበና ከሎ ሓሙሽተ ዕላማታት ኣለዎ ካብ ክፉእ መገዲ ንምምላስ መደቡን ዕላሙን ንምፍላጥ ንምትብባዕ ዝመፅእ ወይ ድማ መፃኢ ነገራት ንምፍላጥ ከምኡ ድማ ንምምራሕ ኢንስትራክት ንምግባር እዚ ሓሙሽተ ዕላማታት ናይ ሕልሚ እዩ እግዚኣብሔር ክዛረበና ከሎ እሺ ክብርና ኣምላኽ ይኹን እምበኣር ሕጂ ኣብቲ ኣብ መፅሓፍ ቅዱስና ዘሎ ሕልምታት ንኺድ ቀዳመይቲ ሕልሚ ኣብርሃም ማለት እዩ ኣብርሃም ኣብ ዘፍጥረት 15 ካብ 1 ክሳብ 16 ካብ 1 ክሳብ 16 ገዲዩ ስለ ዘንበብናያ ኣይንኸዶን ኢና ኦኬ ኣብዚ ሕልሚ እዚ መደብ ኣምላኽ ኣብ ኣብርሃምን ኣብ ዘርኡን እንታይ ክገብረሉ ከሎ ንሪኦ ክገልፀሉ ከሎ ንሪኦ ማለት እዩ ዘፍጥረት ምዕራፍ 15 ካብ 1 ኣብቲ ቀዳማይ ክፋል ናይዚኣ ምዕራፍ 15 እግዚአብሔር ንአብርሃም ብራእይ እዩ ዝዛረቦ ዳሓር ግን ካብ ፍቕዲ ካብ ፍቕዲ 12 ንድሕሪት ግን ንአብርሃም ከቢድ ድቃስ ወዲቕዎ ክብለና ደቂሱ ማለት እዩ ስለዚ ካብኡ ሕልሚ ክሓልም ከሎ ንሪኦ ሕጂ ራእይ እንታይ ይልና ነርና ብዝሓለፈ ግዜ ዝክሩ እንድሕር ተኣኹንኩም መደብን ራእይ መንነት ናይ ኣምላኽ ይዘፍልጠካ ኢልና ነርና ሕልሚ ግን መደብን ዕላማን ናይ እግዚኣብሔር ይዘፍልጠካ ስለዚ በዚ ሕልሚ ዝገይሩ እንታይ ኢሉ ዘርእኻ ኣብዘይ ምድሮም ስደተኛታት ክኾኑ እዮም ኢልዎ 400 ዓመት ከም ዝግዝኡ ከም ዝጭነቑ ነጊርዎ ብዙሕ ገንዘብ ሒዞም ከም ዝወፁ ነጊርዎ ምድሪ ከነኣን ከም ዝወርሱ ከዓ ተዛሪቡ እዚአን ተን መደብ ማለት እዩ እዚኣታ ቀዳመይቲ ሕልሚ ኣብዚ መፅሓፍ ቅዱስና ንረኽባ ናይ ኣብርሃም ሕልሚኣ ማለት እዩ ኢየሱስ ጎይታ እዩ ካልአይቲ ሕልሚ ናይ ኣቢሜሌክ ዘፍጥረት
معرف إسرا كاب حدا كساب 18 كاليتي حلمي ني أبي ميليكا زي فترة إسرا كاب حدا كساب 18 أوكي أبزخا أبي ميليك كاب እግዚአብሔር مننت أبراهام يتغليصلو زي إذا وسيت كايا زلخا سبيتين تايا سبيت نبي أمون تايقبرالو ملاسلو أبراهام تايقبرال كالو يتقللكا شعو كتعكا انت زي ملاسكا قن بردس كتموتي خايدو سلازي بيتو قطعي أبراهام كتقللو كم زلو ونقربو علامة أملاخ أبلع على أبراهام قليصلو السبعي زنتاي من السبعي زي نبيو إلو ماتي سلازي مدب أملاخ أبدا أبي ملك بتصولت أبراهام فوسخ جبار إيو آمين هذا حد أوانكو كنصلي انتاي كنصلي خمزلنا منفس قدس بلايتي يزاربنا إيو نابي قصنا خنمرح كم زلنا انفاق نزي أحزابيو منم أملاخ يفلتني زي سبعي زي نقولوسيو مالتي جن مالتيو زي سبعي زي أملاخ بتحل مزرعيو نسارخ ملسا خلو نريو أبراهام كتصلي له خلو نريو كلها بيتوها كتعيو بقى حاويم وليدهم حسبوه اتي نايندا أبي ملك فوسسي أبي نيرو زغل عمتات كي ولدس أبي نيرو بتعمي يزقر من البات مسني أملاخ سبات كنراخب انتحر دقا حاليمنا هن كنبلا لنا هي عندنا كخفت له وخات عوادي مصحف قدس يخوم زبلكم زلو أنا يكون كن حجي جايد زقبركم زلو جست مصحف قدس يزارب زلو يسوس كريستوس قويتاي سالساي حلمي يعقوبي سالساي حلمي يعقوبي زي فترة عسران شو مونتن كاب فقد 10 قصاب 10 حمش زخنهم بوصن حين هنا قدم قبلنا يعقوب أبزي حلمي زي يعقوب ونقول لاي مننت أملاك قلت أبتي حلمي أبزي حجي اوبشنال فري زبل ነገር ያዕቆብ በህልሚ መንነቱ ግለጽ አለ ሆለን ሪዮ ማለት አብካል ቦታታት አምላክ ተራእይዎ ይዝብለና አብዚያ ግን አምላክ አነ አምላክ አብርሃም አምላክ ይስሐቅ አቦሃኤ አምላክ አቦሃ አብርሃም አምላክ አቦሃ ይስሐቅ መንነቱ ግለጽ አለ ሆለን ሪዮ ማለት ይብዚያ ስለዚህ አብ ህልም ሆለውን ይርእ ነሩ ያዕቆብ ይርእ ነሩ انه حالما سماي تنقر ملائكه املاكا يوردون يديبون نير ابت حلموسي انت يقبر نيرو يري نيرو مال inside the dream he has a vision حد وان كومو يغاطمنا اب حلم نزاربينا اب حلم خلو تزاربو الى ابز حلفه غزي انا ابنت ابي ملك اب حلم خلو مس املاك تزاراريبو سولومون اب حلم خلو مس املاك تزاراريبو مال اب حلم خلخات تزاربيخا just like vision inside the dream there is vision مالتي عبتو وشت نايت حلمي رأي مننت أملاك قلت الله خلو نريئو مالتي أوكي سلازي كل جزء رأين حلمن بتنقع كنفوليو يزقبعنا مالتي جزء برسا مسلانيو أوكي رابعي حلمي هاو يعقوب مالتي رابعي حلمي زي فترة 30 حدن كاب 10 كساب 10 مجمريا زي فترة 30 اسكا زي فترة 30 حدن اوكي مجمريا زي فترة 30 حدن يا تخكلنيا مسرعة زي فترة 30 حدن فقد 10 كساب 10 اشي 30 حدن فقد 10 ساب اوكي كونه خا بتي تن مغاسز تلاالو غزي عيني قح انت ابلكو بحلمي ريخم اب حلمي رايك ترتقلها جزيا كم الارم غور وامات اب حلمي رايك ترتقلها بحلمي انت غبركو ريخو انه نتن طلبغع زسرون تبعتيو عفيتاتن صنصيتن چبوريتاتن ነበሩ መልአክ አምላክ ድማ بحلمي ያዕቆብ በለኒ አነኻ እንኔኹ በልኩ نسون عينها قحبل أمه زوم نزنت على بقى سروان زلوا كلهم تبعتي عفيتاتن سنتيتن شورتاتن رأى إتي لابان زجبرك كله رئيه الله إتي أب تحاول تزقبا كلون أو دم ما بتساعد ما بتساعد لين أملاخ بيتي أنا حجي تنس أمه كابزام درزيات وتيكا نابتا تولد كلا حجر تملس بدني انتي نايتن حبري نايتن أباجي نايتن أتقل أبز بنتصر كنا قرخ لون ريا شو أبز فترة 30
انت دا تمليسكم كاب 35 كساب 43 رايو كاب 35 ساب 43 بتا معلتي تياتهم عفيتاتن بريتاتن وطاطو كلن بريتاتن صنصيت اطالن صنصيتن اطال ገለጽ ዓላ ዘለውን ኩለን ካባባጊዕ ድማ ኩለን ጸለም ትፈልዩ ኣብ ይደቁ ሃቦም ካበይ ኣምጪዋ ኣብ ታሕልሚ ይርእዋ ኦኬ ኣብ ኣሞንጎ ያዕቆብን ከዓ መገዲ መዓልቲ ኣራሓሓቀ መገዲ ሰለስተ መዓልቲ ኣራሓሓቀ ያዕቆብ ድማ ነተን ዝተረፋ መጓሰ ላባን ይጓስ ነበረ ሽዑ ንቐጽል ተናቐጽልኩሞ ያዕቆብ ከዓ ክርዋሕን ሉዝን حودان كاب زبهال أقوام طول الأباتر وسيدو أبو قلات قليتو نتا أباتر عرورباي قبرو تابيم تشوا تمال أخي نقيرو لك تعزر آيا حبري نساقير وامالتي داحر نتا عرورباي زقبرو أباتر دما أبتتن مقاسيتات متين زيساتيالو زارا ماي زولو قابلاتات أبقدمتن مقاسة قبرو أمو كساتيا مسمت آيت اللوانة برا اتن مقاسة أبقدمي اتي أباتر تتلوا أمو اتن مقاسيتات عفيتاتن صنصيتن عنبوريتاتن ولدا شعو يعقوب نتن عياو تفليو ገጽተን ሞጓሰ እንዳበለ ይቅጽል እንታይ ዝብላ ዚያርስት ዚያ fruitful by wisdom ፍሪያማ ሙኻን ብናይ እግዚአብሔር ጥበብ fruitful how to be fruitful by wisdom of God بناي እግዚአብሔር ጥበብ بناي ሰማይ ኢኮኖሚ حواتي بإيكونومي كو اندحر دا مصيخا بإيكونومي انت دا مصيخا يعقوب ولا حنتي نبرون زيرو ينيرو بناي سماي إيكونومي جن حواتي قفاتاتو خفت كلن ريو بركاتاتو خفت كلن ريو بناي سماي إيكونومي that's why ناس لي إيكونومينا هنصل فقاد أملاك زغونه اتنروسو زبارخ بأملاك حقي زبارخ زحوان نرسنا ينصللا I bless myself جزار اسخا مبرح فقاد أملاخي حوات كالوت كبارخوخا أي تتصبى bless yourself I am highly blessed I am highly favored I am highly prospered by the wisdom of God أبزي بناي እግዚአብሔር ጥበብ بناي እግዚአብሔር ሞገስ بناي እግዚአብሔር highly fruitful كون كله نريو مالتيو يعقوب እሺ رابعي حلميا اوكي كبرنا املاح يكون حمشاي حلمي او ابزي حنت سغيرنا لنا مهنياتو ناي منيشو مخت مصالو ابزيا ناي لابان كمصالو اسكت حكايه له ምናልባት አያ አይጻፍኳን ግን ናይ ላባን ክትመጻለዋ ኦኬ أب حمشاي مالتيو زفترت 31 فقدي 24 لابان እሺ እንታይሉ አምላክ ግና በሕልሚ ለይቲ ናብ ላባን እትሰራዊ መጽዩ ንያዕቆብ ጽቡቕ ሆነ ክፉ ከይትዛረቦ ተጠንቀቅ ኢልዎ አምላክ እንታይ ገብሮ ከሎ ንሪዮ ከጠንቀቆ ከሎ ንሪዮ ተጠንቀቅ ኢልዎ شو انتايلو مالتي اب زفترت كيتكم قرب تحتيلكم دحر تاريخكم زفترت 31 كاب 27 زلو ندحريت مالتي وي دما دحن ولا 25 لابان كان يعقوب اركبو يعقوب كا دنقانو اب كرن تخيلو نبره لابان مسحوتو دما دنقانو اب كرن جلعت تخله لابان كان يعقوب بلو انتاي يزغبركايو لبيت ابيركا دنوالدي بسيف كم تمارخه كب كاين سلمنتاي كاباي تسريكا كاي نجر كان دمات حبيخا زهادمكا بحاغوسن بمزمورن بخبرن بمسنقون مفانو خوانيره حساو تباري رايو بدعمي نوالدين كسعمومكا ايو اي حدا كانن حجي ازي بعشنتي خاز قبركايو كفوك قبركم اب ايدي سلطان علوني زيار ايوا املاخ ابوكم جنا تمالي ليتي نياقوب ጽቡቕ ኮነ ክፉ ከይትዛረቦ ተጠንቀቅ ኢሉ ተዛረበኒ እንታይ ብለይትሲ ንያዕቆብ እንታይ ከይትገብሮ
ፅቡቅ ኮነ ክፉእ ከይትዛረቦ ተጠንቀቕ ኢልዎ ዳሓር ኣብ ፍቅዲ 30 ኣብ ፍቅዲ 42 ከይትኩም ረኣይዋ እንታይ ከም ዝበለ ካብ ፍቅዲ 41 መታንቲ ሓሳብ ክርዳእኩም ማለት እዩ እዘን 20 ዓመት ኣብ ቤትካ ነበርኩ 14 ዓመት ምእንቲ ክልቲአን ኣዋልድካ 6 ዓመት ድማ ምእንቲ ኣባጊዕካ ተጋዛእኹካ ዓስበይካ 10 ሳዕ ለዋወጥካ ኣምላኽ ኣቦይ እቲ ይስሓቅ ዝፈርኦ ኣምላኽ ኣብርሃም ምሳይ እንተዘይህሉስ ሕጂ ብርግፅ ሕጂ ጥራይ ኢደይ ምሰለትካ ንደካ ራይዎ ሓሳቡ እንታይ ክብል ፀኒሑ ብላዕሊ በቃ ብመዝሙር ገይረ ብሓጎስ ገይረ ዕልል እንዳበልኩ መፋንኹካ ነይረ ገለ ማለት እዩ ያዕቆብ ግን ትክክለኛ ዝኾነ ረኣይዎ ቱ ዊስደም ካብ ኣምላኽ ስለ ዝረኸቦ ረኣይዎ ሕጂ ጥራይ ኢደይ እንታይ ምገበርካ ነርካ ምሰደትካ ነርካ እግዚኣብሔር ግና እቲ መከራይን ድኻም ኢደይን ርዩ ትማልለይቲ ገንሓካ ፀላኢኹም ይገናሕ ብሽም ኢየሱስ ሪኢኹም እግዚኣብሔር ክገንሖ ከሎ ንሪኦ ማለት እዩ ገንሓካ ንፀላኢኻ እግዚኣብሔር ብሕልሚ ገይሩ ይገንሖ ብሕልሚ ገይሩ የዋርዶ እስኻ ርእስኻ ኣቕኒዕካ ጠጠው ትብል ኣሕዋተይ መፅሓፍ ቅዱስ መፅሓፍ ሕልሚ እዩ ንዓይ ንዓኻትኩምን ንትብዓትና ንዓይ ንዓኻትኩምን ንትምህርትና እዩ ተፃሒፉ ንዓይ ንዓኻትኩምን ኣሕዋተይ ንኽመርሓና እዩ ተፃሒፉ ኣምላኽ ሕጂ እውን ይዛረብ እዩ ኣምላኽ ሕጂ እውን ይዛረብ እዩ ኣይደኸመን ሕጂ እውን ይዛረብ እዩ ኣሕዋተይ ገንሓካ ኢልዎ ኦኬ ሕራይ ኦኬ ቁፅሪ እንድሕር ተጋጊዕ እዚኣ ሓምሸይቲ እንድያ ኣብ ጌጋ ቁፅሪ ፅሒፈ ስለ ዘለኹ ሻትሸይቲ ሕልሚ ዮሴፍ ማለት እዩ እዚ ከዓ ናይ ዮሴፍ ኩላትና ንፈልጦ ኢና ዘፍጥረት ምዕራፍ 37 ካብ 5 ክሳብ 10 ኣለና ማለት እዩ ብዙሕ እዋን ደጋጊምና ስለ ረኣናዮ ኣብኡ ግዜ ኣይክንወስድን ኢና ግን ዮሴፍ ምንም እኳ እዚ ሕልሚ ብንዳእትን ተረኣዮ ያዕቆብ ግን ነቲ ሕልሚ ክፈትሖ ከሎ ዮሴፍ ከም ዝነግስ ንሱን ሰበይቱን ከም ዝሰግድሉ ፈሊጡ ገኒሕዎ ፀሓይን ወርሕን 11 ከዋኽብትን ክሰግዳለ ይርኤ ምስ በለ ያዕቆብ እንታይ ኢልዎ እሞ ኣነ ናዲኻ እንደ መፂና ክንሰግደልካ ኢና ኢሉስ ገንሖ ሰብ እኮ ናይ ርእሱ ጥራሕ ይተሓስብ ሪኢኹም ዋይ ወደይ ይንገስ ገለመለ ይበለ ንሕና ወሸለም ጳውሎስ ከምኡ ኢልዎም ንሰብ ቆሮንጦስ እንተ ነገስኩም ወሸለም ነገስኩም ንሕና እውን ንሳኻትኩም ነገስና ኣብ ሓድሽ ኪዳን ምስኡ ኢኻ ትነግስ ኣሜን ኣሕዋተይ ንሕልሚ ክትስዕሮን ክትቃወሞን ኣይትኽእልን ኢኻ በዓል ሕልሚ ሓላሚ ኣይመውትን እዩ ኣሕዋተይ ሕልሚ ዘለዎ ሰብ ነቨር ኣይመውትን ኣይጠፍእን እዩ ነቨር ገርመኩም ነገር ራእይ ዘለዎ ሰብ ሕልሚ ዘለዎ ሰብ ፃውዒ ዘለዎ ሰብ ኣይጠፍእን ስለዚ ያዕቆብ እንታይ ክብሎ ከሎ ንሪኦ ያ ቴንክ ዩ ዘወደይ ኣነ ናዲኻ እንዶ መፂና ምሳኻ ክንነግስ ሕልምስ ፈቲሕዎ ማለት ኮይኑ መፍትሒ ናይቲ ሕልምስ ኦልሬዲ ንያዕቆብ ተረዲእዎ በዓል ዮናታን ሶስትና ብጣዕሚ እያ እታ መዝሙሮም ደስ ትብለኒ ዮሴፍ ናበይ ከደ ሕልሙ ምስ ብሉፅ ክዳኑ ያዕቆብ በለ ክወርድ እየ ናብ ሲኦል ከይተፀናንዓኩ መንፈሱ ዝሕድስ ወረግን መፂዎ ኣሕዋተይ ቃል ብስራት መፂዎ ኣሕዋተይ ረኣይዎ እሞ 13 ዓመት ዝሓብዎ ምስጢር ዮሴፍ ኣይሞተን ብሂወት ኣሎ ንምድሪ ግብፂ ዝገዝእ ዘሎ ከዓ መን እዩ ንሱ እዩ ያዕቆብ እንታይ ገበሮ ደንፆ ዝገርም ኢየሱስ ክርስቶስ ጎይታ እዩ ስለዚ ትርጉም እንዳእቲ ንእግረ መንገድና ዓወት ትንሳኤ ስልጣን መንግስቲ እዩ ትርጉም እንዳእቲ ዓወት ትንሳኤ ስልጣን መንግስቲ እዩ ንኣብነት መዝሙር 126 ካብ 4 ክሳብ 6 ግበረለይ ብሮ መዝሙር 126 ካብ 4 ክሳብ 6 ፀሓይን ወርሕን ኣብዚኣ ያዕቆብ ምስ ሰበይቲ እዮም ከዋኽብቲ ደቂ ያዕቆብ እዮም ኣሜን ወእግዚአብሔር ከም ንወሓይ ዝደው ጌርካ ንምሩኻትና መለሶም ብንብዓት ዝዘሩ ብዕልልታ ይዓፅዱ ዘሩ ተሰኪሙ ብብኽያት ይወፍር እንዳእቱ ተሰኪሙ ብዕልልታ ይምለስ እዚ ብቐጥታ ኢንፋክት ብዛዕባ ክርስቶስ ይዛረብ ኣሕዋተይ ንእግረ መንገደይ መፅሓፍ ቅዱስ መፅሓፍ ሕልሚ እዩ ዝገርመኩም ነገር መፅሓፍ ቅዱስ ከምብቦ ከለኹ ኣብዚ ሓፂር መዓልታት ዝበርሃለይ ብዛዕባ ነገድ ይሁዳ ያተኩሩ ዝገርመኩም ነገር ካልኦት ነገዳት ኣይትሪኦም ኒኻ ተወሰኽቲ እዮም መጓዓዝቲ እዮም እምበር ምንም
كاب زفترات حيسكا كسعرا يوهانسي ماتيو بزعبا نجد يهودا دارجا 80% كبلا يخيلي بزعبا نجد يهودا يتزارب مصحف قدس تامشان قرآن دحر دا حاني كاسي بزعبا نجد يهودا أماني كريستوس حجي إذا مزمور 126 بنبعد زرو بعللتاي عدو زرو تسكيمو بخيات وفد ماتيوس 10 دحر دا أنبيبكم زرائك زرق وفره ناي كريستوس يا تزاربنا زرو تسكيمو بخيات اندأت تسكيمو بعللتاي ملس اندأتو أنا نسخاتكم منين حوات ناي كريستوس اندأتي زيابير سمسجنا يكون يسوس كريستوس غويتاي سلازي يوسف زحالم وحلم خا شات شاي مالتي اوكي ايشي شابعاي حلمي خا قلاو فور اون مالتي زفترة 4 كاب حموش خساب 23 يزلنا ግን يا توم تصحفوا تصحفوا مهنياتو او كنكيس زي نقل مالتي ስለዚህ ኣብዚ ድማ ዮሴፍ ካብ ሓላሚ ናብ ምፍታሕ ሕልምታት ክሳገር ከሎ ኢና ንሪኦ ኢንፋክት ዋላ ከይተሃወኽና ግዜ እንተወሰድና እውን ኣይ ቲንክ ፅቡቅ እዩ ካብ ሓሙሽተ እስከ እቶም ኣብ ቤት ማእሰርቲ ተኣሲሮም ዝነበሩ ኣሰላፍ ሜሱን ሰንካትን ጌሮን ንንጉስ ግብፂ ክልቲኦም ብሓንቲ ለይቲ በበይኑ ዝምፍትሑ ሕልሞም ሓለሙ ዮሴፍ ንጉሆ ናባታቶም ኣትዩ እነውለ ግይሆም ረኣዮም ሪኢኹም ብዙሕ ነጊረኩም እየ ህዝብና ሕልሚ ይኮነን ሽግሩ ግፈት ሓሊ ተሸጊሩ ዘሎ ህዝብና ኩሉ ህዝቢ ኩሉ ሰብ ሕልሚ ዘይብሉ ሰብ የለን ዘይሓልም ሰብ ዳርጋ የለን ክትብል ትኽእል ሕልሚ ምፍታሕ ኢና ሕጂ ናትና ተኩሮና ናትና ብዚ ዘለና ግን እንታይ ትዕላማና ባዕልኹም ሕልምኹም ክትፈትሑ እዩ ባዕልኹም ጸሊኹም ምስ መንፈስ ቅዱስ ተሰማሚዕኹም ሲ ካበይ ናበይ ትስጉሙ ከም ዘለኹም እቲ ዕላማ ማለት እዩ ስለዚ እዚኣቶም ክልቲኦም ብሓንቲ ለይቲ በበይኑ ዝምፍትሑ ሕልምታት ምስ ሓለሙ በቃ መፍትሒ ሲኢኖም ማትዩ ጉህዮም ሽዑ ነቶም ኣብ ቤት ጎይታኡ ምስኡ ዝሕለዉ ዝነበሩ መኳንንት ፈርዖን እንታይ ኮንኩም ኢኹም ሎሚ ገጽኩም ጸሊምኩም ዘለኹም ኢሉ ሓተቶም ምናልባት ገጽ ጸሊሙ ሕልሚ ድፈትሓለ ኢሉ ገጹ ዝጽልም ሰብ ኣይህሉን እዩ ልቡ ዝጸለመ ግን መዓት እዩ ኣብ ውሽጡ ዝተሰከሞ ማለት እዩ ኣብ ውሽጡ ዝተሰከሞ ገሊኡ ከዓ ዝደርበዮ ክላ ሕልሚ ደኣ ተባሂሉ ማለት እዩ ሰይጣን ንሕልሚ ከም ንድርበዮ ጌርና እዩ ብፍላይ ከም ህዝቢ ንሕልሚ ሸለል ከም ንብል ጌርና እዩ ማለት እዩ ግን ኢየሱስ ክርስቶስ ጎይታ እዩ ሕልሚ ሓሊምና እሞ ኢሎሞ ዝፈትሖ ድማ የልቦም በልዎ ዮሴፍ ድማ እቲ ምፍታሕ ናይ እግዚኣብሔር ዶ ኣይኮነን እስኪ ሕልሙ ከንገሩ ንበሎም ሽዑ ሕልሞም ክነግርዎ ምስ ጀመሩ ማለት እዩ በቃ ከምቲ ዝፈትሓሎም ኮይኑ ሕጂ ዮሴፍ ረኣይዎ ኣብ ዘፍጥረት 37 ሓላሚ እዩ ነይሩ ሕልሙ ነጊርዎ እምበር ሕልሙ ከምኡ ከም ዝፍታሕ እንተ ዝፈልጥ ነይሩ ምናልባት ዘይክነግሮም ይኽእል ነይሩ ክኸውን ይኽእል ምክንያቱ ብሰንኪ ሕልሙ እዩ ተሳዲዱ ብሰንኪ ሕልሙ እዩ ተሸይጡ ብሰንኪ ሕልሙ እዩ ናብ ሃገር ግብፂ ከይዱ ብሰንኪ ሕልሚ ከሳድደካ ይኽእል ግን ኣይትመውትኒ ኢኻ ሓላም እንተኾንካ ኣይትመውትኒ ኢኻ ሕዋቴ ኢየሱስ ክርስቶስ ጎይታ እዩ ትብዓትካ ሙሉእ እዩ መንፈስካ ሙሉእ እዩ ዝኸውን ኣእምሮኻ ተባዕ ኢኻ ትኸውን ኣእምሮኻ ሙሉእ ኢኻ ትኸውን ልብኻ ኣይሽበርን ብዛዕባ ዝስ ልቢ ሓደ ሰብ እኳ ኣይሸበር ኢሉ ዳዊት ልብኻ ኣይሽበርን ስለዚ ኣብዚ ቦታ እዚ ከዓ ዮሴፍ እንታይ ክገብር ከሎ ንሪኦ ናብ ምፍታሕ ክሰጋገር ከሎ ንሪኦ ሕልሚ ምሕላም ዘይኮነ መፍትሒኡ እዩ ኣገዳሲ ምፍታሑ እዩ ኣገዳሲ ኦኬ እሺ ስለዚ ካብዚ እንታይና ንምሃር ድሕር ዳይልና ሕልሚ ይፍታሕ እዩ ሕልሚ ሸለላ ይበሃል እዩ ሕዋተይ ፍላይ ካብ ጎይታ ዝኾነ ሕልሚ ቀንዲ ነገር ማለት እዩ እሺ ሻምናይ ሕልሚ ፈርዖን ማለት እዩ ፈርዖን ባዕሉ ኣብ ዘፍጥረት 41 ካብ 1 ክሳብ 11 ከምኡ ድማ ካብ 17 ክሳብ 39 ኣለና ፈርዖን ባዕሉ ማለት እዩ ባዕሉ ሸውዓተ ላም ወይ ድማ ሸውዓተ ኣሓ ሱባሓት ኣሓ ሸውዓተ ዕባራታት ማለት እዩ ክልተ ግዜ ብፍላይ ሓደ ሕልሚ ክልተ ግዜ እንተ ደኣ ርኢናዮ ብጣዕሚ ክንጥንቀቕ ይግባአና ዮሴፍ ባዕሉን ከምኡ ኢልዎ
ክልተ ግዜ ምሕላም ካል ዳንኤልን ኮቢልዎ ማለት እዩ ክልተ ግዜ ምሕላም ካይልዎ ማለት እቲ ነገር ካብ እግዚአብሔር እንታይ ኮይኑ እዩ ተቆሪፁ እዩ ተወዲኡ እዩ ክብሎ ከሎ ንሪኦ ማለት እዩ ነገር ሰላም ክመልሰሉ ደልዩ ኢሉ ማለት እዩ ብፍላይ ኣብ 41 ፍቅዲ 32 ስታይልዎ እቲ ፈርዖን ካልኣይ ሳዕ ደጊሙ ምሕላሙ እቲ ነገር ካብ ኣምላኽ ስለተቆርፀ እዩ ኣምላኽ ከዓ ቀልጢፉ ክገብሮ እዩ ክልተ ግዜ ሓደ ዓይነት ሕልሚ ወይ ድማ ተመሳሳሊ ሕልሚ እንተዳሪእና ማለት እዩ እቲ ነገር ኣይተርፍን ምፍፃሙ ኣይተርፍን እንታይ ክትገብር ኣለካ ክትፅልል ኣለካ ክትነቅሕ ኣለካ ምፍፃሙ ኣይተርፍን ይቕልጥፍ ኣሎ ማለት እዩ ከምኡ ኢልዎና ኣምባቆም እቲ ራእይ ንምድብ ግዜ እንተ ደንጎየ እኳ ተፀበዮ ግን ንምፍፃሙሲ እንታይ ይገብር ኣሎ ይቕልጥፍ ኣሎ ይቕልጥፍ እዩ ትራእይ ኣይሕባእኒ ትራእይ ክኽልከል ኣይክእልን ይጎይ ኣሎ ሕልሚ ኣይመውትን እዩ ኣሕዋተይ እግሪ ኣለዎ ኣፍ ኣለዎ ኢድ ኣለዎ የስልጥ እዩ ዓይኒ ኣለዎ ርእሲ ኣለዎ ምስትውዓል ኣለዎ ጥበብ ኣለዎ ስለዚ ካብዚ እንመሃሮ እንታይ እዩ ካብ ሕልሚ ንላዕሊ ፈታሒ ሕልሚ ከም ዘገድስ ኣብዚ ናይ ፈርዖን ሲ ማለት እዩ ተጨኒቑ እዩ ፈርዖን ብጣዕሚ ተጨኒቑ ድሓር እቲ ኣሰላፍ ሜስ ዝነበረ ኢሉ ድሕሪ 2 ዓመት ሙሉእ ሕልሙ ተፈቲሕሉ 2 ዓመት ሙሉእ ሕልሙ ተፈቲሕሉ ዓሪፉ ሲ ንዮሴፍ እንታይ ገበሮ ነይሩ ኣይዘከሮ ፈርዖን ክጭናቕ ምስ ጀመረ ግን ሓጢኣተይ ዘከርኩ ኢሉ ይህ ተተባሃለ ሲ ኣነን እቲ ሓለቓ ኣሰለፍትን ጌራ ሰንካትን ጌራ ዝነበርናስ ብሓደ ነርና ኣብቲ ቤት ማእሰርቲ ሓደ ሕልሚ ሓሊምና በበይኑ ዝምፍትሑ ኣብኣ ዕብራዊ ሰብኣይ ነይሩ ዕብራዊ ጎበዝ ነይሩ ነቲ ሕልምና ፈትሓልና እሞ ከምቲ ዝተፈትሓልና ኮይኑ ኣምፃዮ ዮሴፍ መፅዩ ሕጂ ፈታሒ ሕልሚ ኣዝዩ ኣገዳሲ እዩ ፕሊዝ ማይክሮፎንኩም ዕፀውዎ ፈታሒ ሕልሚ ኣዝዩ ኣገዳሲ እዩ ኣዝዩ ኣገዳሲ ኢየሱስ ክርስቶስ ጎይታ እዩ ድሓር ሕልሚ ክፍታሕ ከሎ ነገር ሰላም ሒዙ ይመፅእ እዚ ማለት በረኸት ሒዙልካ ይመፅእ ሕልሚ ክፍታሕ ከሎ ኣሕዋተይ በረኸት ሒዙልካ ይመፅእ ንፈርዖን ሲ ምድሪ ግብፂ እንታይ ምኾነት ነይራ እቲ ሕልሚ እንተዘይፍታሕ ነይሩ ምድሪ ግብፅም ጠፍአት ነይራ ብዘሎ ከነኣን ጠፍአ ነይሩ ብሰንኪ ዮሴፍ እያ ግብፂ ዲሒና ብናይ ዮሴፍ ጥበብ ብናይ ዮሴፍ ምፍታሕ ኣፈታታሓ ሕልሚ ብናይ ዮሴፍ እያ በሽም የሱስ ሎም መዓልቲ ኣሕዋተይ ቁልፍታት ናይ ምድሪ ኣብ ሂወትኩም ኣብ ኢድኩም ይእቶ ብጎይታ ብኢየሱስ ክርስቶስን እፅሊ ኣለኹ ቁልፍታት ናይ ከተማ ኣብ ሂወትኩም ይእቶ ቁልፍታት ንዓበይቲ ፋሚሊ ብሽም የሱስ ኣብ ኢድኩም ይእቶ ቁልፍታት ናይ ሃገር ኣብ ኢድና ይእቶ ቁልፍታት ናይ ምድሪ ቁልፍታት ናይ ቤተ ክርስቲያን ዋው ቁልፍታት ናይ ዝተሸገሩ ቁልፍታት ናይ ሃብታማት ብሽም የሱስ ኣብ ኢደይን ኣብ እዳውኩምን ይእቶሎም መዓልቲ በኢኹም ዮሴፍ እንተዘይፈትሖ ነይሩ እቲ ሕልሚ ምድሪ ግብፂ ጠፊኣ ነይራ ምድሪ ከነኣን ብምሉእ ጠፊኡ ነይሩ እስኻትኩም ኢልዎም ንኹፍአይ ሓሲብኩም ኢልዎም ኣብ ዘፍጥረት ምዕራፍ ሃፍተ ኣምላኽ ግና ነዚ ሎሚ ዘሎ ምድሓን እንታይ ገይርዎ ርእይዎ ስለዚ ሕልሚ ክፍታሕ ከሎ ኩሉ ግዜ በረኸት ሒዝልካ ይድመፅእ በረኸት ሒዝልካ ይድመፅእ እግዚአብሔር ተመስገነ ይሁን እሺ ታሽዓይ ሕልሚ ጊደዎን ማለት እዩ ታሽዓይ ሕልምኻ ጊደዎን መሳፍንቲ 7 ካብ 13 ክሳብ 15 ኣቐድማ ቢልና ርኢና ፀኒሕና ኢና ሕጂ ጊደዎን በዚ ሕልሚ እዚ ዓወት ኣብ ልዕሊ ፀላእቱ እዩ ተረዲእዎ ብሕልሚ ጌርካ ዓወት ትዕወት ኢኻ እግዚአብሔር ተመስገነ ይሁን ጊደዎን ምስ መፀ እንሆ ሓደ ሰብ ንብፃዩ ሕልሙ ይነግሮ ይብሎ እውን ነበረ እንሆ ሕልሚ ሓለምኩ እንሆ ከዓ ጎጎ ስገም ናብ ሰፈር ሚድያን ኣንከራረወ
ናብ ድንኳን መፂኡ ወቕዖ ንሱ ድማ ወደቐ ንላዕሊ ኣቢሉ ከዓ ገልበጦ እቲ ድንኳን ድማ ወደቐ እቲ ብፃዩ ድማ መሊሱ እዚ ሴፍ ጊደዎን ወዲ ዮኣስ ናይ እስራኤል ሰብ እምበር ካልእ ኣይኮነን ኣምላኽ ንሚድያንን ንኩሉ ፈርዖንን ኣብ ኢዱ ኣሕሊፉ ሃቦ በለ ኮነ ከዓ ጊደዎን ነገር እዚ ሕልሚ እዝን ምፍታሑን ምስ ሰምዐ ሰገደ ለይኹም ሕልሚ ይፍታሕ እዩ ድሕርዚ ናብ ሰፈር እስራኤል ተመሊሱ እግዚኣብሔር ንሰፈር ሚድያን ኣብ ኢድኩም ሂቡኩም እሞ ተንሱ በሎ ዓወቱ ሒዙ ጨቢጡ በቃ ዓወቱ ጨቢጡ ማለት ጎጎ ኩሉ ግዜ ካብዚ ሕልሚ እንታይ ኢና ንርድኦ ጎጎ ሓያል ሴፍ ሓያል ሕቆ ሓያል ቅልፅም ማለት ጎጎ ጎጎ ትፈልጥዎ ይኹም ኣብ ዓድና ጎጎ ብቐሊሉ ኣይቁረስኒ ጎጎ ብቐሊሉ ኣይብላዕኒ የፅግበካ እዩ ማለት እዩ ጎጎሲ ንሰፈር ሚድያናዊ እንታይ ገይርዎ በቃ ገልቢጥዎ ክብሎ ከሎ ንሪኦ ማለት እዩ ስለዚ ጎጎ ዓወት ኣብ ልዕሊ ፀላእትካ ሓያል ሴፍ ሓያል ሕቆ ሓያል ቅልፅም ማለት እዩ ሩኻት ሕዋት ኣምላኽ መስገን ስለዚ ጎጎ ንክትቆርሶ ሓያል ቅልፅም የድልየካ ማለት እዩ ኣብ ልዕሊ ፀላእትካ ክትዕወት ዝርጉሕ ቅልፅም እግዚኣብሔር የድልየካ ነዚ ኢሳያስ 53 ፍቅዲ ሓደ ኣለና ነዚ ምስክርና መን ኣመኖ ቅልፅም እግዚኣብሔር ንመን ተጋህደሉ ኢሳያስ 22:17 ኣለና መዝሙር 89 ፍቅዲ 13 መዝሙር 79 ፍቅዲ 11 ኢሳያስ 22 ፍቅዲ 17 22:17 እግዚኣብሔር በቲ ተሪርን ዓብይን ሓያል ቅልፅሙ ገይሩ ንጊደዎ ንሌዋታ እንታይ ገበሮ ቆራረፆ ወይ ድማ ቀፅዖ ይብለና ማለት ኢየሱስ ክርስቶስ ጎይታ እዩ 22:17 ኢሳያስ 22:17 እነሆ እግዚኣብሔር ብሓያል ቅልፅም ኣርሒቑ ክሩ ያ ነዚ ነቲ ሽብና ዝበሎ ማለት እዩ ነቲ ሸብና ዝበሎ እዩ ብሓያል ቅልፅም ክርውረካ ኣርሒቑ ክርውረካ ኣፀቢቑ ክዕክልለካ እዩ ንፋክቲ ሓሳብ ድሕሪ ኣንቢብኩሞ ብጣዕሚ ፅቡቅ እዩ ማለት እዩ ብላዕልን ታሕትን ዘሎ ኣንብቦ ፅቡቅ ገይሩ መታን ክርዳእኩ ስለዚ እቲ ጊደዎን ዝሓለሞ ሕልሚ ከዓ ንምትብባዕ እዩ ነይሩ ማለት እዩ ንምትብባዕ ንዓወት ንበረኸት እዩ ነይሩ ስለዚ ብሕልሚ ምትብባዕ ትረክብ ኢኻ ኣብ ሂወተይ ኣነ ክንደይ ግዜ ኮሚታት ርኤ ኣለኹ ዘተባብዓኒ ሕልምታት ርኤ ኣለኹ ዓወት ዝህበኒ ሕልምታት ርኤ ኣለኹ ክዋጋእ ከለኹ ርኤ ኣለኹ ማለት እዩ እግዚኣብሔር ዝተመስገነ ይኹን ኢየሱስ ጎይታ እዩ ኦኬ ዓስራይ ሕልሚ እዚ ከዓ ናይ ሰሎሞን እዩ ማለት እዩ ድሕሪ ጊደዎን ያ ትኽክል ሰሎሞን ማለት እዩ ምናልባት እንድሕር ረሲዐ ከዓ ድሓር ክተዘክሩን ትኽእሉ ኢኹም ቀዳማይ ነገስት ምዕራፍ 3 ካብ 5 ክሳብ 15 ደጋጊምና ንሪኦ ነርና ኢና እዚ ከዓ ሰሎሞን ማለት እዩ ኣብዚ ሰሎሞን ብሕልሚ ምስ እግዚኣብሔር ብምዝራብ ጥበብ ክልምን ከሎ ንሪኦ ኣብ ሕልሚ ትዛረብ ኢኻ ተኽእሎታት ኣሎ ናይ ምዝራብ ተኽእሎታት ኣሎ ሓደ ሓደ እዋን ከምዚ ከም ቴሌቭዥን ጥራሕ ኢኻ ትሪኦ ክሳዕ ፍቅዲ 15 ሲነ ተስወደይ ከም ቴሌቭዥን ጥራሕ ትሪኦ ዋይ ከምዚ ርኤ ትብል ኣብዚ ግን ናይ ሰሎሞን ልክዕ ከምቲ ናይ ኣቢሜሌክ ተመሳሳሊ ማለት እዩ እንታይ ክገብር ከሎ ንሪኦ ካብ እግዚኣብሔር ጥበብ ክልምን ከሎ ንሪኦ ደቂሱ ከሎ ጥበብ ለሚን እዚ ድማ ንኣምላኽ እንታይ ኣቦ ባሃበሎ ሃብቲ ኣይለመንካን ነፍሲ ፀላእትካ ኣይለመንካን እዚ ነገር እዚ ደኣ ካብ ለመንካ ጥበብ ሂበካ ኣለኹ ከም ሑፃ ባሕሪ ኢልዎ ማለት ከም ሑፃ ባሕሪ ሕጂ ራይዎ እዚ ጥበብ ዝተዋሃበ ሰሎሞን እዩ ስጋዊ ሕልሚ ከም ዘሎ ነጊርና ኣብ መክብብ 5:2 ስጋዊ ሕልሚ ከም ዘሎ ነገርና ምን እዩ እዚ ብጥበብ ዝተመልአ ሰሎሞን እዩ እዚ ጥበብ ዝተዋሃበ ሰሎሞን እዩ ናይ ጥበብ መፅሓፍቲ ተባሂሉ ዘሎ ብዙሕ መፅሓፍቲ ይፅሒፉን ኢንፋክት ዘለና ግን ኣዝዩ ሂደት እዩ ማለት እዩ ስለዚ ኣብ ሕልሚ ከዓ ክትዛረብ ትኽእል ኢኻ ክትፅሊ ትኽእል ኢኻ ክትልምን ትኽእል ኢኻ መልሲ ክትህብ ትኽእል ኢኻ ኦኬ መበል 11 ኢዮብ ማለት እዩ ኢዮብ 7:14 ግበረለይ ኢዮብ 7:14
إيوب معرف شوعته فقدي 14 أوكي شعون الصغا بحلمي تفرارهني برأي وانتبهرني in fact أبزي حجي ماتي إيوب انتاي كم زحالمه وكانت زي فلتنا قنا بتزرع أيو حلمتات فرهات كم زودقو يزاربنا انتاي حاليمو إيوب منم أبت المصحفو أي نرئنينا كم زنايب على أبراهام كم زنايب على يعقوب كيديون قال كن رؤية صحنا قدمنا ماتي 10 حلمتات بإذن زني حاليمه كم زخا تفصيمو خبلنا نرئينا ግን ማለት እዩ ዘፈራር ሕልሚ ከም ዝረአ ዘፈራር ሕልሚ እውን ክትርኢ ትኽእል ኢኻ ማለት እዩ ካብዚ ዘባህረካ ሕልሚ እውን ክትርኢ ትኽእል ኢኻ ዓንተ ወይ ነግረኩም ነይረ ፅቡቕ ሕልሚ እንድሕር ዳኣ ኮይኑ ብፀሎት ትከናኸኖ ክሳዕ ዝፍፀም ትፅሊ ሕማቕ ሕልሚ እንድሕር ዳኣ ኮይኑ ማለት እዩ እግዚኣብሔር ፕላን ናይ ፀላኢ የፍልጠካ ስለ ዘሎ እታ ክትገብር ኣለካ ክትፅልለካ ማለት እዩ ክትፅልለካ ሕጂ ካብዚ ንኣብነት ካብዚ ናይ ኢዮብ ምዕራፍ 7 ፍቅዲ 14 ተበጊስና ኢዮብ ስለ ደቁ ኩሉ ግዜ ፍርሃት ነይርዎ ዳት ዋይ ይስዋዕ ኣሎም ነይሩ ብእምነት ብእምነት እኳ ክንብል ማለሲ ተዘይ ደፈርና እኳ ናብትና ብየማን ናብ ፀጋም ገፅና ተዘይከድና ግን እዞም ደቀይ ሓጢኣት ከይገብሩ ኢሉሲ ኩሉ ግዜ ስሊኦም መስዋዕቲ ይስውእ ነይሩ ካበይ ተበጊሱ እንድሕር ዳዕልና ምናልባት እዚ ዘፈራሪ ሕልሚ ርኢዩ ክኸውን ይኽእል እዩ ኣዋተይ ኢየሱስ ክርስቶስ ጎይታ እዩ ንዓይን ንዓኻትኩም ናይ ሓድሽ ኪዳን ኣመንቲ ትዝለዓለ ስልጣን ኢየሱስ ወዲ ኣምላኽ ሽሙ ይሂብና ስለዚ ብሽሙ ዝፅለ ዘበለ ጸሎት ኩሉ ኣብ ቅድሚ እግዚኣብሔር ይስማዕ ብስመይ ዝለመንክምዎ ዘበለ ኩሉ ካብ ኣቦ ክገብረልኩም እየ ብስመይ ብስም ኢየሱስ እንልምኖ ዘበለ ኩሉ ሕዋተይ ኩሉ ኢልና ጎይታ ሕጂ ነቲ ሽም ከመይ ጌርና ኣሚንና ኣብ ቅድሚ እግዚኣብሔር ደው ንብል እዩ ስለዚ ኢዮብ ማለት እዩ ዘፈራርሖ ነገራት ክርኢ ከሎ ንሪኦ ስለዚ ዘፍሪ ሕልሚ ኣሎ ዘሸብር ሕልሚ ኣሎ ዘትብዕ ሕልሚ ኣሎ ኢዮብ ከዓ እግዚኣብሔር ብሕልሚ ገይሩ ከም ዝዛረብ ኣረጋጊፅልና ኣሎ ቀዲምና ዓንተ ወይ ርኢና ኣለና ኢዮብ 33 ካብ 14 ክሳብ 18 ባዕሉ ተዛሪብና ኣሎ ማለት እዩ ኣቀዲምና ርኢና ፀኒሕና ኢና ብሕልሚ ከም ዝዛረብ እግዚኣብሔር ተዛሪብና ኣሎ ማለት እዩ ስለዚ ካብዚ ተበጊስና ኢዮብ ሓደ ሕልሚ ከም ዝሓለመ ከነረጋግፅ ንኽእል ኢና ወይ ድማ ብሕልሚ ናይ እግዚኣብሔር ነገር ከም ዝሰምዐ ዘፈራርሕ ይኹን ዘትብዕ ይኹን ሕልሚ ከም ዝረኣየ ካብዚ ነረጋግፅ ማለት እዩ እግዚኣብሔር ዝተመስገነ ይኹን ኦኬ መበል 12 ሕልሚ ኦኬ ኣብዚኣ ክንውድእ ኢና መስለኒ ኦኬ ኤርምያስ ምዕራፍ 30 ክሳዕ ኤርምያስ ምዕራፍ 31 ፍቅዲ 26 ዘሎ ምናልባት እስከ እዚ ብሓንሳብ ኮይና ድስስ ኣቢልናዮ ክንሓልፍ ኢና ኢየሱስ ጎይታ እዩ ኤርምያስ ምዕራፍ 30 ክሳዕ ምዕራፍ 30 ብምሉእ ማለት እዩ ኤርምያስ ምዕራፍ 30 ኦኬ ኦኬ ሕጂ ራእይዎ እቲ ካብ እግዚኣብሔር ናብ ኤርምያስ ዝመፀ ቃል ከምዚ ዝብል እዩ ካብ ሓደ የጀምረ ዘለኹ እግዚኣብሔር ኣምላኽ እስራኤል ነዘን ዝነገርኩኻ ቃላት ኩለን ኣብ መፅሓፍ ፀሓፈን ይብል ኣሎ እንሆ እተን ንህዝበይ እስራኤልን ይሁዳን ካብ ምርኮ ዝመልሰለን መዓልታት ክመፃየን ይብል እግዚኣብሔር ናብታን ኣቦታቶም ዝሃብኳ ሃገር ከዓ ክመልሶም እየ ንሳቶም እውን ክርስተዋ እዮም ይብል እግዚኣብሔር ሕጂ ከምዚ ኢሉ ማለት እዩ እንዳተዛረበ ምስከደ ኣብ እዚ ምዕራፍ 30 ብምሉእ ተዛሪቡ ምዕራፍ 31 ቀፂሉ ታ ብጣዕሚ ትገርመን ነገር ማለት እዩ ኣብ ምዕራፍ 31 ፍቅዲ 26 እንድሕር ታሪኹም ማሲ ድሕሪዚ ተባራበርኩሞ ጠመትኩ ድቃሰይ ከዓ ጣዕመን ዜን ምዕራፍ 31ን ኣርጊፀ ክዛረበለን ዝኽእል ኤርምያስ ኣብ ሕልሚ እዩ ነይሩ ድሕሪዚ ማለት እዩ ናይ ደቂ እስራኤል ምብፃሕ ሓደ ናይ ደቂ እስራኤል ካብ ምርኮ ምምላስ ክልተ ካብ ባቢሎን ተመሊሶም ምድሮም ከም ዝሃንፁ ቤቶም ከም ዝሃንፁ ቋንቋኦም ከም ዘይጠፍእ ደቆም ከም ዝሕደሱ ሓድሽ ኪዳን ከም ዝጅምር ዋው ሓድሽ ኪዳን ከም ዝጅምር
إرمياس أب حلمي ريو سلزي حلمي أزيو أقداسيو بروخات حواتي in fact أبزي بزعبا مولات ناي كريستوس كي تلفون ريو له مغنياتو أب معرف 31 فقد 15 تداريهم እግዚአብሔር ከም ዝብል አብራማ ድምጽ ተሰምዐ ዋይ ዋይታን መሪር በኻትን ራሄል ንደቃ በኸት ተወዲኦም የሞ ስለ ደቃ ምድባስ አቤት ከም ዝብል እግዚአብሔር ግብርኸ ዓስቡ ክረክብ ካብ ሃገር ጸላውን ኩምለስ የሞ ድምጽኺ ካብ ዋይ ዋይታ ዓይንኺ ድማ ካብ ንብዓት ዕገት ይብል እግዚአብሔር ንዳሕራይ ክኻ ተስፋ አሎኪ ደቅኹ ናብ ደቦም ኩምለስ እዮም ይብል እግዚአብሔር ራይዎ እዚ ኣብ ወንጌል ማቴዎስ ምዕራፍ 2 ሄሮዶስ ካብ ሰብ ጥበብ ብዝተረድኦ መጠን ኩሎም ህፃናት ናይ ቤትልሔም ከባቢኣ ካብ 2 ዓመት ንታሕቲ ዘለው ሊሁ ኣቅተለ ኣብዛ ደቂዚኣ ክርስቶስ ጎይታ ኢየሱስ ዮሴፍ ብሕልሚ ተመሪሑ ንወደይ ናብ ግብፂ ሒስካዮ ህደም ስለዝተባሃለ ዮሴፍን ማርያምን ኢየሱስን ማለትዩ ትህፃን ኢየሱስን ናብ ግብፂ ሃዲሞም እዚ ራእዎ ብዛዕባ ሙላት ክርስቶስ ከይተረፈ እቲ ኣብ ሙላት ክርስቶስ ዘጋጥም መከራ ኤርምያስ ኣብ ሕልሚ ርኢዎ ብሕልሚ ኣርጊጽ ክዛረበሉ ዝኽእል ማለት እዩ ሽዑ ተባራበርኩሞ ድቃሰይ እንታይ ገበረኒ ጣዕመኒ ጠመትኩ ሽዑ ድሕሪ ተባራበርኩሞ ጠመትኩ ድቃሰይ ካጣዕመኒ ኣንቱም ኣሕዋተይ ሓድሽ ኪዳን ድቃስካ የጥዕሞ እዩ ክርስቶስ ድቃስካ የጥዕሞ እዩ ሙርኮኻ ክምለስ ከሎ ድቃስካ የጥዕሞ እዩ ጸልኸ ማናይስ ኣይመጻካኒ ሽዑ በቃ ጥዑም ሕልም ምሓለምካ ዋው ፕሬዝ ዘ ሎርድ ኮይኒ ተፈጺሚ ሃሌሉያ ምስጋና ይሽዑ ብምስጋና ኢኻ ነገራትካ ትወርስ እግዚአብሔር ተመስገነ ይሁን ክብርና ኣምላኽ ይሁን ኣቦና መስግነካ ኣለና ስኻ بحق بعل علامة يخا እግዚአብሔር ኣይትጋገኒ ኻሞ ተመስገን ኣይትጋገኒ ኻ እግዚአብሔር بعل علامة يخا ሰናይ ዝኾነ علامة ኣለካ ኣብ ህይወትና ሰናይ ዝኾነ علامة ኣለካ ሞ ተመስገን ነመስግነካ ኣለና ንስኻ እግዚአብሔር ዓቢ ኢኻ ስለቲ እግዚአብሔር አቦ ዘላባክላ ዚዲባ ቶላባክላ ጂዲባባ Blessed tablo kras jidiba kles se pentekles sopra kadidi baba. Kibrina aha yukun. Kibrina aha yukun. Kibrina aha yukun እግዚአብሔር ንስኻ ኩል ግዜ ትዛረብ ንስኻ ኩል ግዜ ትዛረብ ሃሌሉያ ንስኻ ኩል ግዜ ኢኻ ትዛረበና ሞ ተመስገን ነመስግነካ ኣለና ሽምካ ንባርኾ ኣለና ንስኻ ዓቢ ኢኻ ሞ ተመስገን ንስኻ ብሩኽ ኢኻ እግዚአብሔር ንሓሳብካ ንምኽርኻን ትገልጸልና ስለ ዘለኻ ተመስገን ወደ አምላክ ነመስግነካ ኣለና ስለ ጉባኤና ተመስገን ስለ ጉባኤና ተመስገን ስለ ጉባኤና ተመስገን ንስኻ ኣይትጋገን ኢኻ ንስኻ ኣይትጋገን ኢኻ ብስራሕካ ድንቂ ኢኻ ብስራሕካ ብምኽርኻ ሓቀኛ ኢኻ ላኮሳ ፕያዶ አሺዲባ ክላሶ ፕራንቲ ዲባባ ኤላቦ ክላሳ ፕራካንቴሌቦ ክላሺ ዲባባ ራቶ ባጋ ሴሌቤ ክላዚ ዲባባ ጄሌቤ ክላሶ ፕራካዲ ዲባባ ዛ ፖንቴሌቦ ክላሺ ዲባ ክሌሴ ፕሪ ዲባባ ኣይትጋገን ኢኻ ዕላማኻ ፍቕድዩ ኣብ ልዕለይ ዋው እግዚአብሔር ዕላማኻ ኣብ ህይወትና ፍቕርን ሰናይ ነገርን ሞ ተመስገን ብሽም ኢየሱስ ሕልምታትና ኣየራትና ሰማያትና ይጽረ በኢየሱስ ክርስቶስ ተዛረበና ንህይወትና ከምቲ ኢያሱ ኣብ ሎሙ ኮይኑ ንጽባሕ ዝርአዮ ንጽባሕና ክንርኢ እግዚአብሔር የዓይንትና ክፈቶ በኢየሱስ ክርስቶስ ድምጽኻ ኣስማዓና አቦ ብኩሉ ስለተረዳእና ወን ተመስገን ክብርን በካለና በኢየሱስ ክርስቶስ አሜን